أنا حاسوت زروا يفتوني بايزوي إذا سيلكاز إنك تعمل كايلكا دزرب زرواتها تصبوا أيقونن لذي حنساب تاب جور حوات أبزي تاب كلهم تاب جورو تاب كلها كا تاب يس عم بس يا رجالي وبتعمي قريب منا بكا بتعمل مياسازنو يرتراوا كم زودي هاجر عادحن تبعها لا كم هي هاجر عادحن كم يتي هاجر مدحن برازر كم دي تخبرني إيرتراس كم يجيرك عادحن عالميك قلت غيرنا ندون الزارب نمنتا يكون تحسوا ابز مچيكم نغبر علينا تقول اودات كبوالد حريفهم سي اودات تجميرهم اب غبسي سلازي كنغركم عواد ابزيا إلكا اندا تسكف كايتخين من انسيخا كم سب ترديكالو مصا زلكا حزبيخا انسي نزيا إيرتراس كمي غيرك سوا الله كمي غيرك سنكللا انت سنكيلن كدربيني تسوي ندي تخبرني إيرتراس كم يجيركم يهم تسووا كم يجيركم يهم تسنكلوا نعب أحوات أبزن الزارة من دو سلزي أبزي أزربازي اللاتنا بتعمي دحمم بتعمي دسمعك بتعمي بكا زحمم بكا بتعمي إيرترا ونتكا زفن فن ني إثيوبيا كتورنا إثيوبيا كوكو يبتدنا إثيوبيا يكونن جبوتي تمساك قداينا خدكون أيتخلني دحرج قلت سجيرة خنقرأكم دو قداينا خدكون أيتخلني زي إيرترا بكا قداينا كتكون أيتخلني مكنياتهم إذا بس ترديكم على إيرترا سبج أمالقة من أسيات وديئة ترديكم على هنسا من أسيات وديئة أب قبسي أوداتي دفروا له تباهي الكابل زيادة حجة إيرترانا أنا تخبرنا زيادة نحنا كو تقادل تنصرفون كلنا ترديكم قالوا صلينا يوم يكون قبرومي تمالي زي عينا صورتي زي حفتنا أبتمكل غال كلاس عويرة نزيادة تخون إيرترا نزيادة زي تحكم إيرترا انتاي أمسيلي صفرايد سدلا سوري هاوين دحرالو بيتسابين دحرالو يكوصو يدفتنان قلت سجيرة نقرأكم قلت غيري نغركم انا حسوت يفلطري سلازي حزب إيرترا حسب قولي حبل عينها كفت برازر حزب اندا توداكا إثيوبيا كتورني عيلكا كيتبقس حاول دحرالك بإيرترا اوصايو حفتها مكلقا ندحرالا اوصايا نزا إيرترا نحنا عين غف إثيوبيايان كنغركم اب غبصي اتزحزن رايومو اتزحزن منغست إيرترا نتيوما اوزلو اب غبص دلو إيرتراوያን غيركا كوفا بلوم يدبل دلو ግልጽ ገይራ ነገርኩም ድሌትኩም ግበርዎም የምድብሎ ወደሎ ኤምባሲ ኤርትራ ብለካሉ ኤምባሲ ኤርትራሲ ነዚዮም መንእሰያታ ቦምና ዲዮም ደሰው ቆልዑት ደቅ 16 15 መንግስት ኤርትራ ሕሊፉ ሂቦም አለው በሉ ከነገርኩም በመን በግብጻውያን ከግበሩ እዚ ድሕዝኒ እዚ ድሕፍሪ ይሕዋት እዚ ድሕፍሪው ክትዛረቦ ኸማን ብጣዕሚ በቃ ደሳቅቃካይ ብጣዕሚ በቃ ነፍስ ሐሲብ ለካለው ቅዝፍ ድብለካይዚ ኢትዮጵያውያን ሓደ ኢትዮጵያዊ ክትንከፍ አይነ ደለኒና ኢሎም ኤምባሲ ኸይዶም ካብተ እስር ቤት አውጪዎ ሱዳን ከሙ ኤርትራ ተኸድካ አስቀጥ አብዝ ድማ አብዝ ቲክቶክ ኤርትራ ድሕንዋ ይባላሉ አንተ ኤርትራ حوي دي تخبر إيرترا حفتي دي تخبرها إيرترا حسبوا محوات حسبوا كم سبس حسب برازر أبزي كنجركا حوا زي بالله بإيرترا حفتا زي بالله إيرترا كمون دما دك زي بالله إيرترا تردي كالو أبزي مسي أنت هتقولك حجر كندحنا لنا إثيوبيا توررنا فاك ناتوا لبدات إيرترا تردي كالو الناتوا أن تبدأ إيرترا بلك كالو قلت غير نجركان يس እዚያ ኤርትራ እዚያ ተረዲኩም አለው በባርነት አሳቡ ይጋትና ካባሀገርና በባርነት ሄድብለካለው በካልከ ይመስለካ በባርነት ከም ቆሻሻ ደርቢያትና አቦታትና አይኖም ሰምከ ይበሉ ሕቆምን እግሮምን ተመሊጦም ዘምጽዋ ሀገር ብለካለው ሀደ በስባስ ወድ ሻርሙጣ ኢሳያስ አፈወርቅን መሰላቱን ከሙን ተጋዳ ላይ ድባል እዚ በጽባጽ ገይ ተጋዳ ላይ ተገሩ ሀገርና ይጥፉዋለው من سياتنا أفقدو
أفقدو ليبياتات أفقدو قلصتات يدفرولو إمباسي انتا يقبرالو إمباسي برازر قلص غيران دول زار إمباسي انتا يقبرالو ኢትዮጵያውያን ኮይንኩም ተትኾኑ ኤርትራውያን ግን ማንም ሰብ አይምተንከፈኩም በሉ ግልጽ ገራህን ነግረኩም ኤርትራው ስለዝኾንኩም ይኹ ዝሁሉ ግፍዒ ድበጽሐኩም ደሎ በመን በዚ መንግስት ኤርትራ ድባል ብናቱይ ብካልከ ይመሰካ ብራዘር ስለዚህ ኢትዮጵያ ዘይትረብሕ እንዳበልናያ ተረዲኩም አለው ኢትዮጵያ ክትወረካያሞ ኤርትራ ከነግረኩም ግልጽ ገራህ ነግረኩም ትጥቀመልካ ከም ኮንዶም ትድርቤካ ድማ ኤርትራ ግልጽ ገራህ ነግረኩም ከም ኮንዶም ተጠቂማ ትድርቤካ እዚያ ያንፈልጥ ካብዚያ ተማለ አይነ ስውርቲ አብ ምክልኻል ከላ ጋዛአቲዋ ተረዲኩም አለው ከምዝ ድኾነት መን ሐጊዝዋ እንደህሪልና ማንም ደሐገዛ ይሰብ የለን አብ ኤርትራ ይድብል ደለው መንግስት ኤርትራ ጉህፋ ቢሏ ተጠቂ መልከየሞ ሲስተር ኪድለ ይድዋ ግልጽ ገርና ንዛር ሕጂ አብ ደግ ዓለም መጽያ ድማ በበዓል ሞኒካ ትባሃልን ሊዮን ድባሃሉን መጻውት ኾይና ዛው ሐፍተና እዚህ ሐፍተና ከነግረኩም እዚያ ጓል እዚያ በቧ ሰረወታያ በዲያ ድማ ሐማሴ ነይቴ ግልጽ ገርህ ነግረኩም ነዚያ ጓል እዚያ ሙሉ ህዝብ ኤርትራ ከሕግዛ ድግቦ እዚያ ሞኒካ ትባሃል ሰበይቲ ዓባይ ሰበይቲ ጎንደራዊት ታይ ትገብራል ተብጠልጠላ ሓንቲ ጽሪቲ ኤርትራዊት ከማይ ንሃገራሲ ከተገልግል አገልግል አበርኪታ አብሰራዊት ከላ ዘዓወረት ሐፍተና ታይ ገብርዋል አብዝ መጻወት ጢባጢቤ ጻወቱላ ጢባጢቤ ተረዲካሎ ስለዚህ የህዋት ሓንቲ ነገር ከነግረኩም ንሕና ደይን ፈልጣ ኤርትራ አላ ማለት ንሕና ደይን ፈልጣ ኤርትራ ተሰሪሓላ ማለት ምክንያቱም አብ ኤርትራ ከይትካይ ትኸብርኒኻ ክትዛረብ መሰለ ይብልካል ካብ ሃገርካ ክትወፅእ ጥራሕ ይድፍቀደካ እምበር ድሌትካ ክትዛረብ መሰለ ይብልካል ኢትዮጵያ ትሰግር መከራ ትረክብ ሱዳን ትኸይድ መከራኻ ትጸግብ ሊቢያ ትኸይድ መከራኻ ትጸግብ ኤርትራው ግብጽ ትኸይድ ካበዋልድ ሓሊፎም አወዳት ክድፈሩ በሉ ጀሚሮ አወዳት ጹርያት አወዳት ናዕሽቱ ቆልዑት በዚዮም ነፋጣት ግብጻውያን ክድፈሩ ጀሚሮ ታይ ትገብራለህ ሕጂ እዚ ሁሉ ሱዳናዊ አው ተአሲሩ በሐፈሹ ተአሲሮም ከለው እቲም ሱዳናውያን መንግስት መጽ ያውጽዎ እቲዮም ኢትዮጵያን መንግስት መጽ ያውጽዎ ናይ ኤርትራ ግን እንታይ ብለካ ኣብዚ መጽ እንታይ ብለካ ህዝብኻ ከተድሕን ዘይትኽእል ኤርትራ ግን አድሕና ይብለካ ኣብዚ መጽ ስለዚህ አብዛ ቲክቶክ ግልጽ የራህ ነግረኩም አብዛ ቲክቶክ አቦኻ ደብልካ አዴኻ ደብልካ ወይን ድማ ተረዲካሉ ይሕዋትካ ደብልካ ሰባት ኣብዚ እንዳመጽኻ ኤርትራ ንድሕና አይትበለና ከይትብለን ዋላን ህዝብ ኤርትራ ከይትብሎ ኢሳይያስ ክነግረኩም ኢሳይያስ ካብ ቀደሙ ኢትዮጵያ በጣም ይደፍቀራ ግልጽ ገይረ ከነግረኩም ኢሳይያስ ክነግረኩም ናይ ኢትዮጵያ ነገር እንደሐተላ አይልዎ አይኮነን ስኑ ማዕኮሩ ይድሳቅ ተወዲያ ስለዚህ ንሕና ሃገር ክንስና ከም ክልሊና ምሶም ንማገደለን በጣም እኮ ይድገርመካ ሃደ ኢትዮጵያው መጽዩሲ ሃገር ተአክል ሒዝና ሱዳናውያን ሱዳናውያን ዳሞ ኢትዮጵያ እንደይዛረቡ ህዋት ሃገር እኮ ሱዳን ምስ ጅቡቲ ዛኒሽ ከማን ክዛረቡ አይክሉን ንምንታይ መሲልካ ክብሮምን ክብራን ተዓቃቂሎም እንድኸዱ ተረዲካሉ ንሕና ግን ከም ክልል ከም 14 ክፍለ ሃገር ናይቲ ኢትዮጵያ ከም ኮይና ምሶም ንዛረባለና በጣም ይዝገር ባዕልና ስዒድና ንህቦም አለና ነዚህም ኢትዮጵያን ስለዚህ እዚ ሰብዚ ንባዕሉ ኮንፊደንስ ይብሉና ኣብ ቲክቶክ ደሎሰ ከመዋገት ይሉስ ምስተም ኢትዮጵያን ይድኸይ ንምንታይ መሲልኩም ኢትዮጵያ ምዃን ደስ ድብሎ ሰብ አው ኸይዱ ምሶም ድማጎት ተወዲያ ሕጂ ግን እዚ ድግበር ደሎ ራእዩ እቲ ዝግበር ደሎ አስተብህል መንእሰይ ኤርትራ ንሕና ኣብዛ ሰዓት እዚያ ግልጽ ገይረ ከነግረኩም ንኤርትራ ከነድሕን አይንደልን ኢና 4 ነጥቢ አይንደልን ምክንያቱም ኤርትራ ንዓይ አይትጣበቀለኛ ኤርትራ ንዓይ አይትጣበቀለኛ አው ደሎ መንግስቲ አነ ክጠፋአሉ አነ ክስዋአሉ አነ ድሌቱ ክንክገብረን ደአሉ እምበር ዝደለኒ ክነግረኩም ንክነብርን ሓሚመን ክሕክመንን ዝደል መንግስት አይኮነን ስለዚህ ሕጂ መንእሰይ ድኾንካ ሰብ ብዛዕባ ኢትዮጵያን መጽዮም ክንጎርጡኻ እንድሕሪሎምኻ መርሓባ ጉድሌትኩም ግበሩ በልዎ ተወዲያ ንሕና ኢትዮጵያን ኮይና ተንኸውን ኣብ ሊቢያ
أبز جبس البحال نبعلوسي بك حما أي مرغمنا موت أنا نيرنا قلت غير خنقركم موت أنا نيرنا هجيكن إيرتراوين بمخوانا قفعي وصدنا له قفعي يرخبنا له ترديكم له ما نمسب زطابق له سبيلن ويبلا له إيرترا تمالب زي تيك توكات يزاربو نيرو عبز حساو هزبي دلو بزي عبز تيك توك زي حساوتي لقبات عد بعليون ريهم مم دهر كوينكم نزي أقوال زي كي تحجز جزاها كفتي يلوم نمونيكا زماخر وسباتي زيها كنقرأكم نهاجر عينا زنقرت قوان السيتي نكاي تحجز جزاء كفيتا اندا ورك ادو ازيوم حسادات ازيوم سلازي حوات قلت غيرها نقرأكم عبزيها ميديا ኢትዮጵያ ክትጎብጠና ኢትዮጵያ ክትወረና ኢሉ ንድመጽ ካሰብ ፋክቱረር በሎ ግልጽ ገይራ ከነግረኩም ፋክቱረር ትውረር ትማሊን ኢትዮጵያን አነ እንዳትሄዲ አዋሳ ከአቱ ይሄጅ ከአቱ ሰብእነቴ ከሬከ ከአቱ አባ አቴንታይ ከምድብል ከሬከ ይብለካለሁ አነ ግልጽ ገይራ ከነግረካ ግልጽ ገይሬ ከይትኹሪ ዋላ ترديكالو من دقل حس قداء يكون تمالي نوياري حقيزنا هاقرا ركيمنا ايانا اندهر ايتوبيا نفعات كوينكم دما نزمن اسيت حاسبولو اندهر كوينكم نزي منقس زي بحابار قمت إلنا هاقرنا اركبونا خنبلو مينا يس كموينا بس هنا مكنياتهم ازي بس ارقيت منقستي نهزبي حالي اللي فلتن نهزبنا كما ود علوم بارب لكالله كالي لورينا يوين فلتن سلازي كلها كهزب إرترا عينها كفت اب إرترا حما رغيبو زحوي سبيلا اب إرترا سنكيلو صبو نجر تجبردو سبيلا اب إرترا تسويو بعصو يم تسويو ميلو اب زين كلتا عامت تسوو حواتنا كنجروم كمان اي كالن سلازي ود زي جاي كونن ابتا إرترا دلو ود زي جاي كونن አንሳብ ስካይ ጻውቱሉ ነዚህ ኮሜንታት ናታችሁ ልብዳታ ቦ ከነገረኩም አለ ከበጽበጽኩም የተበጽበጽ ሀብተበውም አብዚ ደለኩም አድሚ ክፈትዎ ወይ ታብታብ ግበሩ እንደ ህርታ አጽ ሐደ ሰባይ ክፈተው ነገር ከይተምጹ አነ ከነገረካ ከበጽበጽካ እናት ትበዳልና ማንም አድሚ እንደለኻ አብዚ ክትጻውተሉ አይደልን ታብታብ ግበሩ ሐንሳብ እንደ ህርታ አጽ ያዚያ ኮሜንት እጸዎ ንክልተ ሚኒት አጸው ተወዲያ አነ ጉዳይ ኮነን ሰብ ማንም ይጻፍ ጉዳይ አነ ሜሴጅ ይዘማሐላልፍ እሱ ይዘገድሰን ድማ ተረዲኩም አሉ ስለዚህ አነ ድብለኩም ደለኹ እዚያም ህዋት አብ ግብጽ ደለውሲ ማዕኮሮን ተረውም ይባላሉ አወዳት ካወንታይ ግልጽ ገርና ደይ ይዛረቡ ማዓት ሕማም ወድ ሕማም ተረዲኩም አሉ ኤክስፓየርድ ሆኑ ማዓት የሚለው በመንግስት ኤርትራይ بمنقص إرتراي بمانم كي مسلكا السو زم حلالفو كو ملكتو كو يمسوم دفرو خادلو السو كو زيغاتاتو عقيبو تتخون زيغاتاتو فاتي تزخون بلكالو مانم سب اي متدفرن بلكالو مانم سب از بس كوفيلو شيين ايجيبتاوسي إرتراو كدفر بيناي مورال بيناي معنطو ترديكم አለው ስለዚህ ፈራህ ገይር ወደሎ ዝብጽ መንግስናት ናይ ፈራህ ገይር ወደሎ ዝመንግስዚ ንመንእሰያት ናትናዮም ስለዚህ ክነግረኩም ሕዋት አንተ ማራጭ አላትኩም ኢትዮጵያ ክትወረና መጽያ እንደ ኩስሙ በልዎ በቃ ተወዲያ ኩስሙ ጉዳይና አይኮነ ኩስሙ ጉዳይና አይኮነ እዚያ ኤርትራ እዚያ ተረዲካሎ ዘይተሕክመን ክስዋ አኸለሁ ዘይተኽብረኒ ኤርትራ እንደህር ኮይና ኢትዮጵያ አይኮነን ሶማል መጽያ ተወረራ ጉዳይና አይተኹን በቃ አነ ህዝበይ ዘገድሰኒ ልዕል ማንም ይድለኩም ደሎ ህዝበይ ዘገድሰኒ በቃ እዝመን እሰይዚ አይኑ ከይከፈተ ተረዲኩማሎ በማንም ጀለበያ ድክደን ብጽ ተረዲካሎ እስላማይ ከግበርከሎ በጣም ይዝገርመካ هذا إثيوبيا تدفيرو كتمصال لا يتخنيها هذا إثيوبياوي هذا سوداناوي أبجبس تدفيرو كتمصا يتخنيها تودي زي أناتو زي أبد إرتراوي كبير إرتراوي دي اندا تبهاده جن أبز الجهارلكا كندي بس أدك بس جن أبز يصاوتو دم بفتحو وينومسي
بقى إيرترا بإثيوبيا كتورر يامو كم زي بلكا دربات ودعات دك ودعات أبز ساعات زي كنقركا أبن داتي دي أواسا كأتو يبلكا له أنا قلت صغيرة مش زي بوليتيكا شلالي ديونيرا كأتوين حاوخ قبرة أنا ميكبهال ترديكم على حاوي زي ميديازي كنقركم دم انبا كنباكم نتيوم برورق تبلو بإساياس دم نبعات كنباكم ترديكم على 5 جزيد سدلي نعي بلكالو كيد حتتو كاب إيرترا نمن تسق نايمن زربا يفرحك كيد كحتتو نايميكي خبلكاي قلت غيرها نقرك انا اي مساجن اللوم نيره حجيجن كنقرك قلت غيرها نقرومي بقى بحبار كوينكم ادحنونا حزبنا يدفرالو حزبنا يسوالو حزبنا يسنكلالو حزبنا ترديكم على تمالي ايثيوبيا ادحيناكم هنا لوم دمانا انا كتدحنونا مسانا سرحوخ نبلومينا قلت غيرها نقركم شانتاي كتب لنيها كريكه شانتاي كتملسليها كريكه شوسي انت الكا كتملسلي غانمي كيب لك كريكه شو تالكا هم تملسلي انتم بس ابس كنقركم بقى توارينا بقى ناشتو اوداتنا اواليدو مدفار تجميرو بمن اتا بتام كويد قرمك كمي عينت منقس يزلنا ايدون كمي عينت بس دخونه منقس يدلنا كردان كمان ايكل ود شارموطا ازي ما اودات كابز دفر إساياس زي دفر ግብጽ ከይዱ ነምንታይ ንሓድነት ዘይድፈር ንምንታይ ዘይድፈር ማዓኮሩ ብለካሉ ኢሳያስ ንሓድነት ግብጽ ተባሂሉ ንምንታይ ዘይድፈር ኣብ ግብጽ ከይዱ እዚኦም ቆሎት እዚኦም ካብዝ ድፈሩ ተረዲኩም አሎ ስለዚህ ነዚያ ነገር እዚያ ከነብስ ላይና ጽቡቅ ጌርና ኣብዚ ሚዲያ እዚያ ድማ ማንም ሰብ ብዛባ ኤርትራ كسوا أيقونن كتصفرك سدنا يندلني ما نم إرتراو نسسب كدول بك توديا سسب كدول كا وصعني إثيوبيا وصعني السودان بلو مكناتهم أبزن دات سوانا أبز بما نم جلبيا ود جلبيا تخدنا إرتراو ندات دفرة إرترابل يبلك إرترابل تمالي زعورت قال كحكم زيك على بس أنا ومنقستي زت تجاد على البال بس كنقرك نهزمنا تسعويتوا لي عاوزن تايب لك تجاد على يا تنصرف تجاد على مالت بس قراي اور كنقرك أنا زحلفكو هيوت حلف ندابله نمن أسياد تسعو دلوي قلت غيرها نقركم زي تجاد على مالت بس ጨናዊ ብስከ ድርባይ ከነገረካ ካውዝ ሓለፈ ድማ ናቱ ልብዳለትና መወዳታ እዚ ተጋዳ ላይ ዝባል ታዲያ ተምጽ ትኽል ናታ ፈርተብ ላይ ዲቃላ ዘር ተረዲካሉ እዚ በስባስ ተጋዳ ላይ ወድ 80 ወድ 90 ኮይኑ ሲብለካሉ ታይ ከምጽ ዝኽል እዚ በስባሳ እዚ ቆርበቱ ጨናዊ ቁማል ሒዙ ካብ ገሊ ሒዝና ድመጸ ቁማል ክንድገደ ደኹን ቁማል ሒዙን መጸ በስባሳ ስለዚህ እዚው ኤርትራ ዘዋርዳድሉ እዚ ተጋዳ ላይ ዝባሃል እዚዮም ናይ ቀደም ብፍላይ እዚዮም ጀጋኑ ድባሃሉ ስዋአት ህልውና አይ ጅግና ኮይኑ ይፈልጠን ብፍላይ ተጋዳ ላይ አገልግሎት መስኪን እዚ መንደላይ ዝባሃል መስኪን እዚ ተጋዳ ላይ ዝባሃል ግን ብለካለሁ ተጋዳ ላይ ዝባሃል ግን እዚ ቆርበቱ እስትኽ ተረዲኩም አሉ እሱ ይተጻዊትላን እዚ ሀገር እዚያ ንመን እሰያትና አባሪሩ ናይ ዓረብ መጻወት ድገብሮም ደሎ እሱ እዚ ተጋዳ ላይ ዝባሃል ተጋዳ ላይ ዳርጃ አይከብርኒ ይለኩም የቀድመ ሕጅ ተጋዳ ላይ አይከብርን እዩ የስ አይከብርኒ ግልጽ ገሬ ይነግረኩ አይከብርን እዩ ዘይከብረሉ ምኽንያት ድማ ንነብሰ ይጣመኒ ይሉ ንነብሰ ይጣመኒ አመን እሰያት ምብራር አመን እሰያት ምቅታል አመን እሰያት ምስዋ ተራለው ኣብ ግብጽ ማዓኮሮም ተደፊሮም ደለው ኤርትራውያን አወዳት ብሰንክ ተጋዳ ላይ እዮም ብሰንክ ተጋዳ ላይ ንመሪኻ ኣብዚያ ሕጂ በሮሮ ክትብለሉ ንመሪኹም ሕጂ ሓፍሓፍ ክትብልሉ ስኹም መሪኹም እንታይወትይኹም ታወትይኹም ድሕሪ ሕጂ ክነግረኩም ኤርትራ ንህዝባ ዘይተድሕን እንድሕር ኮይና ብጎረቤት ተመሓደር تودع بقربيت محادر نرسا زي تخيل ولا بقى أمريكا كمو يمتصرحوا دلو بقى لك
من سياتو غحيفو ترديكالو نونو أكبرا نيرترا تنكبا خبا نيرترا هادنتا كم زغبا ناتننا يقوشاشا لج أنا كنغركا إيرترا تخبرن اندحر كوينا يدخبرا قلت غيرك نغركم بز منغست زغن تواريد نامبر حنت معالتي كبيرنا ينفلط حنت سكند سلازي حجما بقبصي كنغركم أبقبصي كونيلو إساياس أفوركي ما أكورم دفرهم نزيوم زيغاتاتي إلو دبدابي سلت صحفتنا كالك يمسلك ازي من سي إرترا ازيو عينها كفت برازر نزا هاجر زياد صفرها كي تسدد مس إثيوبيا تقطم الله تباهيلو حجي ترديكم الله تايد قبرلو نتقراي نمدحاني كالك يمسلك نتقراي نمدحاني نيرترا مدحان مسيرك أشياء إرتراوي أشياء أيتفلتنيها أيتسمتنيها نتقراين مدحاني تمالين محارو مدحان تباهيلو بزوحاتي حواتنا تقفيهم حجي دما نتقراين مدحان تباهيلو دما سبكا يتقفعلو سلازي أبزي دك حقيفة ود حقيفة حواتا حقيفة تايتبلكا نتي أب ميدا زلو كمون دما بإيرتران زلو إيرتراو جن نكتقفعلا تقوس معاتي هذا اللابرازري سلازي عينها كفت عينه تمال تسووا حواتكم ايتنغركم لبونا دهر لكم استوعيلكم كيدو حوات انت هيد سرح لنا دلو كساب حجي إرترا عقبنايا ترديكم قالو جن كن عقب دماي كعلنا كن عقب جن ايترعنا بك قالك سلازي نحنا دما نكن سوا الله نكن متلا كمون دما نكن سنكللا طرح زدل اندحر كوينو نوي يا أيكونيو تزي تربحان نجر كجبر عيدلن إيه يس بتغكل بتعمي زحمم بعد اليوم تمارس جزءهم كفيتهم سي نهاد كاب جبس دمس أسبسي يزاربوا نيرو كاب جبس دي كاب جلا እዚኦም ንባዕሎም ንሓንቲ ሓፍቶም ተረዲኩም ኣሎ ጊፍት አይተሓቡ ገንዘብ አይተሓቡ ንሃገር ኢላ ዝዓወረት ጓንስቴቲ ንሃገር ኢላ ይወላችሁ ዝዓወረት ጓንስቴቲ ክነግረኩም አይተሓግዝዋ እንዳበለ ምስ ሞኒካ ድሰብኽ ዝነበረ ሰብ ሓላይና ህዝቢ ኤርትራ ኮይኑ መጽዩ ታይብላሉ ሕጂ ሓላይና ህዝቢ ኤርትራ ኮይኑ መጽዩሲ እንታይ ድብለካ ደሉ ኖ ዜማ ግብጽ ደሎ ሕዋት ራሲ በዚ ድማ አቦታትና ሀገራውያንዮም አቦታትና እኮ ከምዚዮም እንዳበሉ ድማ ይጃሃሩልካ ስለዚህ ያዋት ግልጽ ገራ ከነግረኩም አለ እዛ ሀገር እዚያ እንታ ገራትለ ሶሪ ወይ እንታ ገራትሎ ማያነቱም በቅድም ተቀለሱ ሰባት አብዝን ዛረ ቀንድ ድማ ንመልሰይ ይዘገድሶ ዘረባዚ ንመልሰይ ቀጻሊ እንዳወጻሁ ድዛረበልኩም ደለኹ ናኹም ምሕጓስ አይኮነን ማንም ተሐጎስ አይተሐጎስ ጉዳይ ኮይንካ ይትፈልጥ ክነግረካ አነ ግን በዚ ህዝብ እዚ ቀጻሊ ድዛረብ ደለኹ ስለ ደሕመን ውሽጠይ ስለዚ ትንከፊ ተረዲኩም አሉ ስለዚ ትንከፊ ውሽጠይ ስለዚ ትንከፊ ተረዲኩም አሉ ስለዚ ሕጅም አብ ግብጽ ማዓትና አሽጥቆሉ ተደፊሮም ይባሃላሉ ምን ይተሐታቱ من يخ دمص دخونه دمص نمتاي ديت خونو دمص ديت خونو هيا دمص ديت خونوم طرحي زربا دزرب منغست ኤርትራ كغبر تزدل نيرو قلطيفو مغبر نيرو زبسواس منغستي ግን አይደለም ኤርትራው ተጠፋሉ እንዲ ዝደልይ ብራዘር ኤርትራው ከተጠፋሉ ኮመንት ክፈቱ ወህጂ ማንም ሰው ያጾ አነ ጉዳይ ኮነ ታብታቢ ጎራ አይጎር ጉዳይ ኮነ አነ መልክተይ ጥራይ ደገድሰን ክፈቱ ኮመንት يسمعوا نكسمعوا يدلن بران دليتهم يقبر تدليهم حلنا حليهم بزعبا حواتهم ينان زارب دلنا تابتاب يقبروا بزعبا قداء يكوننا كنقرأكم بايزوي يقولاتشو أنا ما نمسب عبز تيك توك زي إرتران مدحان يدو كي زارب قلت سقيرا خنقرأكم من اسيات أسكت أبلو أسكت أبل كي تزارب نونو تدفيرها بإيتوبيان كدفروا ويام قلن دحر مسيكا كيدا دحنا إرترا خيد كابلوه يس كيدكا إيرترا دحنا بلو نينتي إيرترا تدحن سوري نينتي إيرترا تدحن ببارنت وصينا يبحال كبارنت لعلم دحلفنا هيوتنا سي كنقرأكم نينتي إيرترا يعني دحن قلت سجيرين داو نزارب نينتي إيرترا يعني دحن نتا زي تخبرنا
نزا زي تخبرنا إيرترا كندحل كنسحق طرح يدلنا برازر كنسحق طرح يدلك بوشتها جن حروريخا فلتي ترديكالو سلازي إذا قداي زي بأتوب انتاي دبهال دلو ولا تيوم تقام تدبهالو سي نزي نجار زي تعقولو بقى لك نزي نجار بعد سلطنة بعلهم سحق ده في المخان يسعروا يمدلو بايزول أما قد يمدلو بعد تليون مسوم يعلنالو ترديكم قالو اتدن بفتح دبهال مكو قالو يلنكو ايرد أكان يلن قالون سي ايرد أكان على بابو زطفوي على بابو زطفو دم بتعامو تري الله خبزي لك انت هيدب لك انا كو ارتو هاغراوي ይላል ወላሂ ቆሻሻነት ወራዳነት ካብዚ ይጀምር ካብዚ እኮ ይጀምር ቆሻሻነትን ወራዳነትን እዚህ ስለዚህ ሕጅም ንብለካለና ሕጅም ጽባህም ማንም ሰብ ኢትዮጵያዊ መጽዩ ሀገርካ ክንወረካ እንደህሪልካ ጉዳይ ኮነን በሎ መንእሰይ አለቀ አብ ከምዚ አንድ ሰረሐች ጉዳይ አይኮነን በሎ ንምንታይ መስይልኩም ክንደሻ ተጣቢቅና አን 6 ዓመት በዛ ኤርትራ ዚያሲ ሞኺለ በዛ ኤርትራ خبل ምሶም ክንጸራረፍ ምሶም ክንረዳዳ ምሶም ክንምልስ ትንፋስና ወፂ ሓንቲ ሰከንድ ሓልያት ላይ ይትፈልጥ ኤርትራ ትባሃል ሓልያት ላይ ይትፈልጥ ተረዲኩም አለ ሓልያት ላይ አይትፈልጥ ስለዚህ ዘይት ሓልይ ላይ ኤርትራሲ አነ ክስዋ አላ ወይ ክሰብከላ ወይ አጆኻ ሀገር ይበልክብላ አይን ብልን ሕጂ ካለ ታሪክ ፍጸም ይሕዋት ካለ ታሪክ ሰምዑ ካለ ታሪክ ሲ አብዙ ቲክቶክ ክሰምዑ ይኹም ፓወረይ ክትሪዎ ይኹም ሾ ናቴ ፓወር ክትሪዎ ይኹም ሾ ክትበኪ خدم ከም ባዓካይንን ማነቲ ነቲ መንግስት ደጊፍካ አዘብዘብ ትብል ደለኻ ብለካሉ ደም እንባ ከም ባዓካ እየ ራእይኒ ተመልከተን ብለካሉ ተመልከተን ደም ንባዓት ከም ባዓካ ንምንታይ መስይልካ አቱም ጩፍሉቃት መሰልኩም ሓቲትኩም ተትኾኑ ከማን አትሊስት ተረዲኩም አሎ አይም ተዛረብና ዮም ነርና መሰልካ ክትሓት ዘይትኽእል ድርባይ ትውልድ ግን ክነግረካ ህዝብና በሰንካ ሓጠፋ አይኮነን ተወዲያ ጽባህ ንጎድማ ድሕርዝ መስዋዕቲ ተዓሪቅና ይም ድብሉኻ ስለዚ ይሕዋትካ ኩላትካ ሰዓብ ይህድም ካብ ባንክ ተለቂሕካ ካብ ናይ ዓለማት ባንክ ተለቂሕካ ተረዲካሉ ሓውኻውፅ አነ ግልጽ ገይረን መዕደኩም ደሎ ሓውኹም ይውፅ አድሕም በቃ ተወዲያ ውፃእ በልዎ ተለቂሕካ ገንዘብ ካብ ድራር ናይ ማንም ድኸውን እሞኸዓ ክብር ደይብሉ አሰዋዋዓ ደይትንገረሉ አሰዋዋዓ ካብ ትንገር ጽባህ ንጎ ደንብ ንብዓት ካብ ትነብዕ ንዓይከ ትዝክረኒ ሾ ሚኪኮ ከምዚ ብለና ነይሩ እዚያ ገንዘብ ከላትንስ ሓወይ ከድሕን ኣይከኣልኩን ነይረ ሓወይ ግን ተሰዊኢኒ ከይትብለኒ ዳሕራይ ግልጽ ገይራ ክነግረካ አነ ፒውር ድኾነ ሜሴጅ የደመሓላልፍ ደለኹ ምክንያቱም ኣብ ግብፂ የሕዋትካ እንዳተደፈሩ አወዳት ክንደይ ግስርጦ እዚኦም ሙስሊም አይዶኖ በጣም ይዝገርመካ ከማ በጣም ጉስሩጣት በጣም ይደህዝን ከሰምዖ በጣም ዘሳቀ ኣብ ታሪክ ኤርትራ ማዕኮሩ ዝተደፈረ ኤርትራው የለን ስማዕጅ አባርነት ዋላ ከለና አብለካሎ ማዕኮሩ ዝተደፈረ ኤርትራው የለን እዚያ ተአምንላ እመን ዘይተአምን እንደህር ኮይንካ ድማ ተዛረብ የስ ሕጂ ታሪክና ንለካ ከምዝ ኮይኑሎ ትውልድና ኣብ ሃገሩ ክንድነብር ኣብ ሰብ ሃገር ኮይኑ ሰብ ይደፍሮሎ ሰብ ይሃርሞሎ ሰብ ይቀትሎሎ ሰብ ይሰንክሎሎ ሰብ ይደፍሮሎ እዚ ኤርትራውነት ሕጂ ኤርትራ እንዳበልካ ድማ ኪድ ይብለካ ኣብዚ ኤርትራ በኢትዮጵያ ክትወረርያሞ አቋርጹ ድሕጂ ኣብ እንዳ ኢትዮጵያን አቲኹም ከማን ተረዲኩም አሎ ብዛባ እዚ ሃገር እዚያ ድሕልቕ ሰብ ክነግረካ ዝተዋረደ ጥራሕ ንሕና ግን ከነጋልጽና ተወዲያ ባንዳበል ገለበል አይምልከተንኒ መስምዒ ጡጥ የስ መስምዒ ጡጥ ትፈልዲኻ ጡጥ ነዚ ህዝብ እዚ ይውል መስዋዕቲ ንጽጉማት ንብዱላት ንሽጉራት የሕዋተይ ድምጽ ኸውን አነ ከህረመሎሜ ብለካሎ አነ ከህረመሎሜ ሓደ ግን እንዳ ኢትዮጵያን አትዩ ብዛረብ ሰብ ከድሕና አይከልኒ ኤርትራ ግልጽ ገይረ ከነግረኩ ከድሕና አይከልኒ
ኣይከኒ ኤርትራ ጽቡቕ ኣሎ ኤርትራ በቃ ምቕታል ምእሳር ዜጋታት ምብራር ስለዝኾነ እድግፎ ኣለኹ ኢልዩ ንኢትዮጵያን ከነድሕና ኣለና ካብ ኢትዮጵያ ጉዳይ ኣይኮነን በቃ ተወዲያ ኣነ ቀይሕ መስመር ኣለኒ ተረዲካሉ መንእሰይ ኣብ ዝጠፋኣሉ ሰዓት ስቕ ዝብል ሰብ ኮይኑ አይራየነኒ ተወዲያ ሕጂ ድማ ኣብ ግብፂ ሰብ ይውዳእ ኣሎ ተባሂሉ ሰብሲ ህይወቱሲ ይከፈላል ይባሃላል ሰብሲ ካብ ሰብነቱ ሓሊፉስ በቃ ነፍሱ ይደፈራል ትባሃላላ ታይሓትም ደላ መንግስቲ ኣለና ክንብል ንኽእል ሕጂ ንሕና ኤርትራውያን መንግስቲ የብላን መንግስቲ የለንም እኛ ድያም አለን መንግስቲ የብልናን ግልጽ ገሬ ነግረካ መንግስቲ የብልናን ንሕና ኤርትራውያን መንግስቲ የብልናን ጻታላ መንግስቲ የብልናን መንግስት ተዘህሉ ተረዲካሎ ሓደ ኤርትራዊ ጽፍሩ ገባና ይምታረም የስ መንግስት ድባል የለን ተጎምባሒ ድኾነ መንግስቲ ዘሎ ኣብ ኤርትራ ተጎምባሒ ድኾነ መንግስት አሎ የስ ተጎምባሒ ንመን ብዘይገድስ ተወዲያ ኢትዮጵያን ማዕኮሩ ደም ደፊሮሞ ሱዳናውያን ደም ማዕኮሩ ደፊሮሞ نعم ترى حيد حجز أيقر مكوب نزيقاتات حاسي ويفلتن نزيقاتات وحاجزو يفلتن نماني ده حجز سوداناوያን هو يحواتنا يخم هو سلازي السخم أبد غونا ريفيجن بوتات وهيبكم أي تنبرون يخم أبجزا وشت يخم تنبرو ترديكم على أبجزا وشت أنا يخم تنبرو يحواتنا يهم إيرتراوي أب سودان كخيد كلوجن أب برخاتات يزدربا أيقرمكم دو هجي ميكي أدحنا قبلني بينا يمورالو ميكي حجزا إيرترا تدفر علو قبلني خلص بينا يمورال بينا يبقعت بينا يحلويت ترديكم علو سلازي إيرتراوي حسب كلتا جزي حسب نحواتك دمص مخان أيتقارص إرتران مدحاني الكاجن صفرها هيسدد قلت غير نغركم أنا صفرهم كي تسدوا إثيوبيان كتوركا سودان كتوركا كمون جيبوتي كتوركا ندهر تبايلكا ጉዳይ አይኮነም በለው መንሰይ ጉዳይ አይኮነም በለው አቦታትካ ንከምዛ አይነት ዓላማ አይኮኑ ተቃዲሶ አቦታትካ ንከምዛ አይነት ነገር አይኮኑ ተቃዲሶ የስ አቦታትካ ንምድሃን ኤርትራ ተቃዲሶም መስዋዕቲ አምጽዮም ሀገር ምስተረኸቡ ሀገር ካነብራይካ ክነብረላይካ አልካ ተሰዲድካ ተጓሂፍካ ተረሽንካ ሰንኪልካ ታይረግካ አብሰባት ነለካ ጊፍት ናይዚያኒ እሽተይ እንባባት መስል ሓፍትና ታይብልዋ ዋልሰራይ እንድሕር ዘይኮንኪ ምንጋር እንድሕር ዘይብልኪ አይነ ህበክኒና ዝብል አተሐሳስባ ካብ ደንቆሮ አተሐሳስባ መጺና ሰብ ኮይኑ ሰብ ንምርዳ ሰብ ምዃን እኹሊ እሙኸዓ ተጋዳላይ እንዳክበርካስ ዋርሳይ ምንዓቅ መንደላይ ምንዓቅ አያችሁ እዚ ድርባይ ወለዶ እዚ ፓስታ ወለዶ እዚ ተጋዳላይ ማዕኮረው ወይ መስለኒ ዝትውልድ እዚ ማዕኮረው ወይ መስለኒ ተጋዳላይ ጥራይ ድጽዋልካ ዋርሳይ አይብለካኒ መንደላይ አይብለካኒ እንታይ ድብለካ መሲልካ ተጋዳላይ ይብለካ ተጋዳላይ ይብል አዝመጽ ተጋዳላይ ተጻዊትልካ እምበር ሓንቲ ገበረልካን ሓንቲ ሰራሓልካን ሓንቲ ገበረልካን አይለወጠካን ስለዚህ አነ ግን ኣብ ልዕሊ ተጋዳላይ ክነግረኩም ክብቀሊ ግልጽ ገይረ ይነግረኩም ተጋዳላይ ማለት ህዝብና ዘጽነተ እዚ በስባስ ፈራህ ቁማል ሒዙ ዝመጸ ተረዲኩም አለው ስዋዓት በዘምጹሉ ናጽነት ቦሮሮቅ ድብል ተጋዳላይ ኤርትራ አለው እዚ አይነ ክብሮኒና ወላ አቦ አዴኻ ይኹን ማለት ያብዝ ሚዲያ አይደለም ወላ አቦ ያዴ ይኹን ማለት እዚ ግልጽ ገይራህ ነግረኩም yes እዚ ድግበር ደሎ
يس أنا سي هذا أنا ود سمانة خوينا سي نو هذا ود إسراس كتودا درو خلهم سي قالي خمسي نعيت مرسو مالتي أنا ود تيسعة كنسي ود سمانة كنسيسي مس هذا ود أسر شمونته وي ود أسر تحمشته شدشته مسو تودا درون أي كونيو كخون أي كأنيو أنا ود سلاسان قلنا ندحر كوينة ود أسرت شحمشته شدشته إيرتراوي السوق نبر على اللوي دبل أنا تقعد على إيدن كم يكونه السوق تفولي أنا كنبر دبلي تقعد على مالت زب سبعة مالتي مرسوفة هاو تقعد على زق أمال تقعد على مالتي ترديكم مالو ني إساياس مخان سئين يكونن ترديكم مالو قبل لي حزب إيرترا تولدي نعكس لزلوهم نعكس لزلوهم السوق ما أنت يلوهم مسيركم والسوق تقعدلتي نفسهم اندحر دي عقبكم زيوم تولد زيوم كطفونا بقى زودلنا يوم تولدس كطفونا سلازي انداك ازلكايو كي تباهيلو تنغيرو يبعفهم عكيبو نغيرو ومن تم تغادلتي سلازي تغادالي يحلفوك وهاب ريخمو تفلطو قلص غيرها نغركم يحلفون كوهابو ريخمو تفلطو اي وهابوني وارسا يحلفو يهبو مندلاي يحلفو يهبو شموم كمان دوص علوم سرايو دي لشي ميدوص علوم هبتاناتو بوتا خدمت خلها جن كمي جيري قومك كيفلت كمي جيري كنصلك كيفلت يتغادالاي ترديكم አለው እዚህ ይተጋዳላይ ማለት ናትኩም ترديكم አለው هو አብ ገለት በልደለኻ ፈትን ገለገለት በል ከነግረካ ሲልካ ድርባይ كده አብ ግብጽ ድስው ወደለው ከድ ካራዩ ስለዚህ ተጋዳላይ ከነግረካ አይተخبرني ካብለካለሁ ምስተጋዳላይ ከነግረኩም ركب ناي معكور دلكم كيدكم معكور حبون التجادله كيدي معكور حبوه كيدي معكور كحبيو يحواتنا زيوم نعشتو جن بهذا الجلبية زخدن سب كدفر عين فكني نعم لك علنا إيرترا إمباسي عب جبس عند حرالي أنت هدي يسرحوا إمباسي عب جبس دلوسي أنت يسرحوا وا كنجركا أو دلخا إيرتراوي أو زلخا إيرتراوي كنجركم عب جبس دلهم إيرتراوي عب لعلتي إمباسي كنجركم عب لعلتي إمباسي ጉዳይኩም አው ዴት ወደው ትወዳ ሀብተቡ ሻይደት ዴትስ ወነቴ አምባሳደር ከቀደም እኮ ጀጋን ነው የሚነረው አቦታትኩም በዓል ማርታ ዝበሃላ እኮ ከነግረኩም አየር ዝጨዋያ እኮ አየር ጨዌን ሲኮፍ ደበላ እኮ አታከሚ አይነት ወለዶ ይሁን ተረዲካሉ ነቲ ኤምባሲ ብለካሉ ባል አብሎ ባል ተበላፍተቡ ናቱ ተበዳለትና አብ ግብጽ ዘሎ يس ናአኻ ዘይጠቅም ናአኻ ዘይረድ ተረዲካሉ يس ምን አባቱ ታሪክ አለ ቆሻሻ ኤምባሲ ኤርትራ በግብጽ ደሎ ጻታላ በህዝብና ክጻወት بهزبنا بناش تقولت زيم بس باساتي أشجيرو من عدلو أبوتاتنا اندابلو دغدو سبات هالو أبوتاتنا مرحتي يبلنا ولا أسمعنا متتري أسناي بقى تفيس وفيروس أبي كم زلوا ولا ينفطر لومي بعل جنة بعل سنايت بعل تحس جل زبهالو نزانتا زين رخبون كوينان رخبون نجر بس إحنا صلاح زواجهم بعد سلامتا يصير أسمعتو بهلو قانقو يسألالو دخان نحر كوينو سب دخان نحر كوينو قانقو يسأل كدانو يسأل سمو يسأل مركوع يسأل ولا تصبر يسأل whatever كله أبن نفسه لا تصلو يزخيد سلازي حج كاو خادم بعل فرانكو مارانكو جارانكو كرانكو زبهال أسمات مسيو رأي زهجي ناي حمام تاشمايت ناي زباب أنا هنقرأك هزبابكم بعد زبهال نعنا قابز مدري نخنطف أسرنا نخطف زسرح زلوي اتمريتنا نمن كهوبيو أي فلتكم نينا حيل كهوبيو خمو زقبر زلو جن أنا أي تردالنا له مهناتو تمريتنا أبونا بحقونا زنبرو زنبر مريت تبحقيقنا تأفينا تنعدنا سناي لو مو كنت جزاهم طبق انت من انتراي زلو كمهم مخامل تفلتها فرياتنا يتباوهم باري سلازي حجي نسعى نزا خنزي زقبرت تنعدو الله اوكي سلازي حجي أبيني ديو اسكرداني
أول حزب جمهور تاريخ فتيرة من جهته حزب جمهور تاريخ فتيرة تاريخ فترة ده أتفهمنا خابصورنا بركيهم دهينا مسرتنا زبال كم نتفق غيرهم بقى صلولات حبرتسب كم نخون أمول عالم تزرينا بقى حقنا سيرومنا ترديك عبد زي بلنا كم زي نباي زي بلنا متصاو تخم نخون غيرهمنا قلعت تري ما لهالومي أبو مجمرة تنكيو حسابي نخجلس عدل سلذهب كان إيمان كلا إنسخة وناني ناي زاجزا سلزخونكا انست نفس وقف استزارب سب ناتو قبر ملتتب اكبر بالكا نعم ما هو دي ما هو انا كو كان هو لا انت امبو قصر زين نا من تاير مزبل كازلو مسيلكا نسخاسي وناني ناي تاغزا سلازلخاس اكيب كان تتزارب سي محاشي ازبل كازلو تردن دحر حالخا مالتي ناتو سخا ناي تاغزا تون زلخا نحنا بتاسخات مرحنا من قدينا نسمع ريتنا حساباتنا نكدهم نمص زلنا مالتي بيغا ارادا يتردايا مالتي نافتا اوكي نافتا قندنت نطبناتي كمص اندحر كوينه حساب الناتكا اتي كابلسانكا زوص زلو قال ايمان اتي تغبار نريو زلنا نعي كلته تفلاليا خوينه نسمعن لا نشعبيا لعل سبكا كم تصلون شعبياوي اتحساسبان حزب إيرتران كم زصنوتون تزارب علىها كلاتنا خا نزيا اينا انا بغزا ارسي كزارب كلخو نزيا تغباراوي مخانا سلازا امن نشعبيا كابزلو سر مسرتو كطف كمزلو كافتم كقالو سددلن ناي مقلاس حساب زلن نسبي مالتي اندحر ايما اندحر نشعبيان شعبياوي اتحساسبان حزباو غنباراوي اتحساسبان حزب إيرترا زصنتن زلون إلكا تحسب اندحر حالي خونغا امو مس حوحات زغبرو زلو زمدناتات نحوحات تدغفو اندحر حالي خان اندحر كونغا نعي كلته تغاچوا نطبتاتن كوين زسمعنا زلو قدمزا حلفه زنبره كونتات منغدي نحنا اغودني حوحات ويكاني بتزغبرو نحنا نخنقالسون بايتاون اب تግራውን ፈጢረልና ስለዝነበረት እታን እሺ ነገር ሕወሓት ንኩሉ بعبيقه حزب ابلعل حزب تግራይ ዝኾነ ዓይነት በደልን ግፍዕታትን ንኸይፍጸም ንካላኸለሉን بعقمنا نتحزب نحجزሉ መንገታቱን ተፈጢሩን ንገብር ነርናን ሕጅውን بعقمنا ንገብር ኣለና ማለት እዩ ግን ኣብዚ ግዜ ዘሰዓት ግን ሕወሓት ማለት ካብ ሻዕብያ ፈሊኻ ዘይትሪኦም ሓዲኦም ምክንያቱ እንድሕር ንሓደ ጸላኤ ኢለ ኣነ ዘቐመጥኮ ምሱ ዝምድናን ፍቅርን ይፈጥር እንድሕር ሃሊ ኮይኑ ምሱ ጽምዶ ይፈጥር እንድሕር ሃሊ ኮይኑ በየናይ መለክዒ ኣነ ንሕወሓት ክድግፎ በየናይ መንገዲ ምክንያቱ ምጸላኤ ምዝተሓዋወፈ ንኸጥፈአኒ ንዝደሊ ባይታ ንኽፈጥረለይ ንዘይደለየ ጸላኤ እንድሕር ሓቂፊ ይኸይድ እንድሕር ሃሊ ኮይኑ ኣነ ከዓ ናይ ጸላኤ ገይረ ክቐምጦ ናይ ቃልሲ ባህሪ ማለት እዩ ስለዚህ እቲ ናይ በመሰረቱ ንሕና ከም ኤርትራውያን ኣይኮነን ዶ ቃልሲ ናይ ህዝቢ ትግራይ ወይ ከዓ ግፍዕታት ኣብ ልዕሊ ህዝቢ ትግራይ ዝፍጸም ዘሎ ክንኣልን ክንመርሕን ንትናትና ቃልሲውን በመሰረቱ ክንኑኖ ዘይከኣልና ኢና ኤርትራውያን ማለት እዩ መጀመርያ ክነተኩሮን ክንዛረቦን ክንገብሮን ዝግበና እቲ ኣብ ልዕለና ወሪዱ ዘሎ ዝገብሮ ዘሎ ስርዓት ካብ ዓድና ክወፀሉ ዝኽእል መንገዲ ይህን ተባሂልና ጸገማት ደቀቕቲ ሽግራት እንድሕር ሃልዮም ንሽግራትና ተዛቲና ተዛሪብና ናይ ሓባር ጸላእውን ከም ዘለና ኣብ ኣፍሪካ ተገይሩ ዘይፈልጥ ዝገብረልና ዘሎ ሻዕብያ ንዑ ክንዓሊ መጀመርያ ክንቃለስን ክንጓየን ክንክእል ኣለና ብድሕሪኡ ብዛዕባ ገረባቡቲ ሃገርና ደን ብዛዕባ ኣብ ርሑቕ ዘለው ደም ብዛዕባ ዝተፈላለዩ ነገራት ክነቐምጥን ክንዛረብን ንኽእልን ኢለ ዝሓስብ حسابي أتصبغ أي وداخن أقطعمي أبصراحة سلازلو كسمر سلازلوني صليلكم سلاسمعكم بلبي زمسكن كالي توسخ حسابات الحرالون كملا شيء يغني لي ነገራት ማለት እዩ ግን ኣብቲ ንስኻት ዝበልካን ናተይ ታናይ መጀመርያ ንስኻት ዝበልካዮ ተዛሪብ ካለኻ ቻሌንጅ ለና ነው ላፕትናትካ ዳሕኒ ፀገም ኣይኮነ ታናይ መጀመርያ ሕቶ ዝምፅሓያ ግን ክምልስ ኣርእቶ ዝሃብካዮ ኣጋጣሚ ኮይኑ ኣብዚ ዝመፁ ንከራኸሮም ሰባት ኣለዉ
ክርክር ክንገብር ኮለና ነቲ ገዛ ንርብሸና ስለዚ ሕጂ ኣነ ክርብሽ እንድሕር ኮይነ ዝኾነ ሰብ ክዛረብ ከሎ ኣብ ናተይ ኣይትእቶ ኣይትዛረብ ኣይትርብሸኒ ክትብሉ መሰል ኣለኩም ኢለኩም ነረ ካብኡ ሓሊፉ ግን ሰባት ኣለዉ ኣነ ዝከራኸሮም ንኣብነት ከምዚ ዳዊት እንድሕር መፂ ይከራኸረ ካልእ ሰባት ከኣለዉ ዝከራኸሮም ስለዚ ሕጂ ካልእ ግን ዝኾነ ነገር ግን ኣይምልስኒ ኣነ ማለት ዝኾነ ሕቶ ኣይምልስኒ ዘከራኸረኒ ምክንያቱ ናተይ መስመር ፍልጥያ ምስ ትግራይ ምስ ሕወሓት ኮይና እንተኸይና ኢና ንዕወት ትብል ኣብዚ ምስ ብልፅግና ገፁ ዝኸለ ኣብኡ ንበኣሲና ስለዚ ሕጂ እቲ ናይ ምበኣስ ምትህላኽ ዳልካ ትሪኦ ዘለካ እምበር ዝምልሶ ነገር የለን ስለዚ ሕጂ ኣነ ኣይምልስን ይማጎቴ ዘቃልስ ቦታ ኣለኒ ዳይሬክሽን ናተይ ዳይሬክት ሒዘ ዝኸይድ ኩነታት ኣሎ ማለት እዩ በዚ ካ ክትርዳእለይ ዘለካ በዚ ንስኻ ትብሎ ዝነበርካ ኣይልግዐ ጠስሚ ጌርካ ሓዋዊስካየ ዝነበርካ ኣብኡ መዓት ብዙሕ ዘረባ ስለ ዘለኒ ኣብኡ እውን ኣይትጥፋእ እቲ ካልኣይ ነገር ንስኻ ዘምፀኻዮ ብሉፅ ዝኾነ ዘረባ እዩ ስነ ስርዓት ጌርካ ብምዝራብካ ከዓ ዘየመስግነካ ኣይትጥፍኡ ማለት እዩ ስለዚ ዝመለስኮ ነገር የለን እንዳተዛረብኩም ከለኹ ግን እንድሕር ኣትየ ዋላ ዝኾነ ሰብ እንድሕር ኣትዩ ከምዚ ሕጂ ዶክተር ተኽልወይኒ ኣይትእተወኒ ይብል እዩ ኣይትእተወኒ እንድሕር ኢልኩም ሰብ እንድሕር ኢልኩም ወይ እንተይልኩም ከኣቱ ኣይክእልን እዩ ምናልባት ፈቃደኛታት እንድሕር ኮንኩም ምሳኹም ክዛረብ ይኽእል እዩ ሰብ ንና ኣይትእተወኒ እንድሕር ኢልካ ግን መሰልካ እዚኦም እታ ኣብቲ ገዛ ንጥቀመሉ ኣጋባት ከዓ እንተፈለጥናዮ ዝሓሸ ኮይኑ ይስማዓኒ ተንኪ ግን ፅቡቅ ዘረባ ነይሩ ማለት እየ በዚ ንረኣዮ ሬድስ ክንኺድ ዛንዓንቶ ዘምፃ ነገር ምንታን ክትተሓሓዝ ዝተጠቀም ስለ ዝኾነት ሓፈሻዊ ፍልጠቱ ክዕቅና ንደል ኣለኹ እዚ ውድብ ብዙሕ ግዜ ርኢቶ ክህቡ ተለዉ ሰባት ነናይ ባዕሎም ርኢቶ ከውስ እንሰምዖም ኣመልኪቶም ነቲ ውድብ ዘለዎ ፕሮግራምንስ ይፈልጡ ድዮም ዝብል ነገር ምንታን ክንፈልጥ ኣብ ርኢቶ ሃበና ሬድ ብሕሪዮ ፍታ ቀዳመይቲ ዘልዕልካያ መበገሲኡ ነፃ ክገብር ንትግራይ ደጀን ክኾኖ ተዝኸውን ነይሩ ናይ ህዝቢ ኤርትራ ኮ ወዘተ ንዝበልካዮም ነገራት ናብኡ ከተኣሳስሮ እየ ንኢትዮጵያ ዝምልከት እውን ህዝቢ ትግራይ እውን ማይኖሪቲ ወዘተርፈ ምስ ዝበልካዮ ከተኣሳስሮ እየ ሶ ማኒፌስቶ ሕወሓት እንታይ ዝብል ንገረና እስኪ ሬድ ተኽለወይኒ ሰላም ዶ ሰላም ተኽብለካ ደልየ ኣነ ዝዛረቦ ዘለኹ ኣብ ባይታ ንሪኦ ዘለና ተበጊስ እየ ትርደላ እምበር ብትክክል ማኒፌስቶ ሕወሓት ኣየንብብኮን ንኸንብቦ እውን ተኣሽሞ ይኮነ ማለት ይኮነ የብልን ማለት ግን እንታይ ንኽብል ደልየ ተሪእቶ ዝህቦ ዘለኹ እቲ ኣብ ባይታ ዝሪኦ ዘለና ማለት ትርደላ ንሕና ሕጂ ስለምንታይ ብዛዕባ ሕወሓት ንዛረብ ኣለና ኤርትራውያን ኮይና ስለምንታይ ብዛዕባ ሕወሓት ንዛረብ ኣለና ስለምንታይ ኣብቲ ግዜ ኩነታት ብሓንሳብ ነርና ኣብቲ ግዜ መሪ ኩነታት ስለምንታይ ዝደንበ ተቃውሞ ኤርትራዋሲ ምስ ህዝቢ ትግራይ ነይሩ ህላወና ምጥፋእና ምንባርና ሓደ ስለ ዝኾንና እዩ ስለ ተመላላእቲ ዝኾንና ኢና ብዛዕባ ሕወሓት ርእቶ ንህብ ዘለና እንታይ ማለት እዩ ሕወሓት ኣብ ኢትዮጵያ ዝገበረቶ ዘየማ ዝገልፆ ዝነበረ ኣይ ኣግሪ ዊዝሂም ንኢትዮጵያ ሰሪሓትሎም ሪኣቶ ኢትዮጵያ ኮይናቶ ዘይትፈልጥ ጌራቶ ሕወሓት ኣብኡ ፀገም የብልናን እንታይ ግን ሕወሓት ኣብ ፓወር ክሳብ ዝነበረ እንታይ እቲ ህዝቢ ትግራይ